سلام زوي خبركم تخاطاتلت مدبنا نلوم خا فشلت عابي وديت زفطرو عبدان اب تحت زبل ارستي نهلو كنتا تملكيتو زوطه صحف نباخم نبلو فشلت عابي وديت زفطرو عبدان لوم عامت هاغراو متخخاب ኤርትራውያን ንምዝራጋብ ዝተፈላለዩ ከተማታት ወጻኢ ዝተኸስተ ዕብዳን ተዓዘብቲ ኣገሪሚ ታሪኻዊ ድሕረ ባይቶ ናብ ዝዕብዳን ዝዘብጽሕ ብስጭት ወደብቱ መወልቱ ኣተናኡ ኣማእዚን ዝፈልጥ ግን ዘገርም ኣይኮነን ኣብ መፋረቕ ዝሓለፈ ዘመን ናጽነት ኤርትራ ንግሎባዊ ስትራቴጂና ኣየገልግልኒ ዝብል መርገጺ ዝሓዙ ታሪኻውያን ተጻባቲ ነዛ ብመሪር ተጋድሎን ረዚ መስዋዕትን ዓለማዊ ውዲት ፈንጢሳ ናጽነታ ዝተጓናጸፈት ሓዳስ ሃገር ኮለጌና ካብ ማሕበረሰብ ዓለም ነጽሎም ብኩሉ መዳይ ረሚሶም ህዝባ ኣብ ቀጻሊ ግጭትን ቁጠባዊ ሕሰምን ተሸሚሙ ሞራሉ ከም ዘውድቕ ናጽነቱ ከም ዝጸልእን መግዛእቲ ከም ዝናፍቕን ንምግባር ንልዕሊ ርብዒ ዘመን ዘይዓርፍ ወተሃደራዊ ፖለቲካዊ ቁጠባውን ዲፕሎማስያውን ሽርሕታት ፈጺሞም እዮም ሓደ ካብ 1998 ክሳብ 2000 ንጃንዳ ወያነ ዓሲቦምን ዶጊሞምን ቁልዕ ወራር ሃቂኖም ዕላምኡ ንህዝቢ ኤርትራ ገሪፍካን ድሂልካን ንመንግስቲ ኤርትራ ኣሊኻ ብዞባዊ መልሕቆም ዝእዘዝ ምስሌነ መንግስቲ ምቋም እዩ ነይሩ እንተኾነ እቲ ውጥን ምስ ሓያል መኸተ ህዝቢ ኤርትራ ተራጺሙ ኣይሰመረን ድሕሪዚ ብይን ኮሚሽን ዶብ ከይትግበር ጅሆ ሒዞም ንኣስታት 20 ዓመታት ዝቐጸለ ኣይ ሰላማዊ ኩናት ውጡር ሃዋሁ ፈጢሮም ቁጽሪ 2 ጎኒ እዚ ቁጠባዊ ዕቤት ኤርትራ ብምሕናቕ ህዝቢ ብምረት ናብራ ተነዓዒቡ ኣጀንዳ ምልዋጥ ስርዓት ከተግብረሎም እናተማሃለሉ ብዙሕ ኣሊኾም ኤርትራ ካብተን ብምዕራብ ዝዝወራ ኣህጉራውያን ትካላት ፋይናንሳዊ ልቓሕ ከም ዘይትረክብ ኣብ ርእሲ ምግባር ኩባንያታት ምዕራብ ኣብ ኤርትራ ርእሰ ማለን ከየወፍራ ተኣጊደን ኣብ ዓመት 2009-2011 ድማ ነቲ ብምርኩስ ተጻዋርነቱ ብርኪ መንግስቱ ዘጽንዕ ህዝቢ ኤርትራ ሕርሕራይ ጌርካ ንምቕጽዑ ምኽንያት ዘይነበሮ ዘይሕጋውን ዘይርትዓውን እገዳታት ኣስገዲዶም እንተኾነ ንሰባት ብሽግር ናይ ምጭናቕ ሜላ ኣብቲ ቁራስን ጌራ ጠልቆም ኢሉ ቆጽሊ ተዓንጊሉ ናጽነት ዝሓረየ ገድለኛ ህዝቢ ዝሰርሕ ኮይኑ ኣይተረኽበን ቁጽሪ 3 ማዕረ እዚ ንከም ላዕለዋይ ኮሚሽን ስደተኛታት ሕብራት ሃገራት ኣምነስቲ ኢንተርናሽናል ሂውማን ራይትስ ዎች ባይቶ ሰብኣዊ መሰላት ዝኣመሰሉ ተሓለቕቲ ናባህልቲ ኣህጉራውያን ትካላትን ጉጅለታት ቲንክ ታንክን መጋበርያ ተጠቂሞም እዛ ውንዶ ሃገር ብሰንኮም ዝወረዳ ኣደራዕ ብምምዝማዝ ምስሊ ኤርትራ መንግስቲ ኤርትራን ንምድዋን ታሪኽ ባህልን ክብርታትን ህዝቢ ኤርትራ ንምንሻው ንዓመታት ብዘይ ምቁራጽ ኣብ ዘመተ ምሲጣን ተዋፊሮም እዚ እውን ምስቲ በሪኽ ፖለቲካዊ ንቕሓት ህዝቢ ኤርትራ ተላቲሙ ፋይዳ ኣይተረኽቦን ብድሕሪ ስደት ኤርትራውያን ዘሎ ሓቀታት መኸተ ህዝቢ ኤርትራ ብወተሃደራዊ ሓይልን ቁጠባዊ ፖለቲካውን ሽርሕታት ስለ ዘይተጻዕደ ስዒቡ ዝመጸ ካልእ ውዲት መንእሰያት ርስቲ ወለዶም ደቂቖም ሃጥ ዝብልሉ መርበብ ፍልሰት ምውዳድ እዩ ኣብ 2004 መንግስቲ ኣሜሪካ ምስ ላዕለዋይ ኮሚሽን ስደተኛታት ብምትሕብባር ንሓደ ክፋል ሕብረተሰብ ኤርትራ ማለት ንብሔረ ኩናማ ብጅምላ ንምግዓዝ ፈቲኑ ምንባሩ ኣይርስዕን ኣብ ለካቲት 2009 ድማ ቤት ጽሕፈት ስደተኛታት ክፍሊ ጉዳያት ወጻኢ ኣሜሪካ ካብ ሃገራዊ ኣገልግሎት ንዝሃደሙ መንእሰያት ኤርትራ 10,000 ናይ ዕቑባ መሰል ከም ዝመደበ ብወግዒ ኣፍሊጡ ፕሬዚደንት ኣሜሪካ ነበር ባራክ ኦባማ ካፕተን ከም ሰሜን ኮርያን ኤርትራን ዝኣመሰላ ዝኸፍኣ ሃገራት ደቂ ኣንስትዮ ቆልዑን መንእሰያትን ሃዲሞም ንኸምልጡ ምስ ዝሰርሑ መሻርክቲ ንተሓባበር ኣለና ውፅኢት ድማ ንረኽበሉ ኣለና ክብል ምግላጹ ንኤርትራውያን ዕላማ ዝገበረ መርበብ ፍልሰት ኢድ ዓበይቲ መንግስታትን ትካላት ስለያን ኣህጉራውያን ውድባትን ዘለዎ ዝተወደበ ፖለቲካዊ ሽርሒ ምንባሩ ኣቃሊዕ እዩ ሓያሎ ሃገራት ምዕራብ ነቲ ኣብ 2009-2011 UNHCR ብምስጢር ዝዘርግሖ ዜጋታት ኤርትራ በቐጥታ መሰል ዕቑባ ዝረኽብሉ ዕድል ክፈጥራ ዝምሕፀን ጻውዒት ተቐቢለን ኤርትራውያን መንእሰያት ብብዝሒ ናብ ስደት ከምርሑ ዓዳሚ ባይታ ፈጢረን እየን በቲ ንኤርትራውያን ዝግበር ዝነበረ ሓለፋ ድማ ዜጋታት ዝተፈላለያ ሃገራት ምብራቕ ኣፍሪቃ ከይተረፉ ኤርትራውያን ኢና እናበሉ መሰል ዕቑባ ክረኽቡ ምጽንሖም እቶም በዚ ሜላ እዚ ወረቐት ዝረኸቡ ባዕሎም ኣግሂዶም ዝዛረብሉ ናይ ዕዳጋ ምስጢር እዩ ኣምባሳደር ኣውስትራልያ ኣብ ኢትዮጵያ ዝነበረ ኣንድሪያስ ሜላን ኣብ 2015 ኣብ ዘካየዶ ቃለ መጠይቕ ኣብ ኤውሮፓ ካብ ዘለዉ ኤርትራውያን ስደተኛታት 40% ኢትዮጵያውያን እዮም ክብል ገሊጹ ነይሩ ገለ ወገናት ክሳብ 60% ይብሉ እዮም ፓኖራማ
استبهالنا إيطاليا متهتون أبكل تشحن 17 نحيالو سدتنياتات زراريبو بزرخبو وصيت مصنعتي بوحد حدثيسو كابتوم إيرتراويان تباهيلو ما بأوروبا مثل عقبة زرخبو دقي سمين إثيوبيا يوم كبل صحيفو نيرو من قد فلسات نمتتح أب قربا بتهاجرات إثيوبيان سودان مقبل سدتنياتات زدوكونو حلفتي لعلواي كوميشن سدتنياتاتن مشارختهم سبب سلطان نايتن هاجراتن بسم إيرتراويان سدتنياتات قليل زي كون ربحا خعبوتو مصنحهم زفلتي من محدار سدتنياتات قدايات تملستن Administration for Refugees and Returning Affairs أرا بزبل سمز تواع بكادرتات ويانا بقابلات دهننت كل التقراين زمحدر زنبرة تكال مسرح تنياتات UNHCR بمتحبار زفتسمو زنبرة ناي ربحة صوتا خا نتي بدحر مقارجة نايزي سبقا وحاليو زمسل نتفز زنبرة قزيف ربحاتات زقاليو أرا أما محدار كل التقراي مريت بمكراي 4 معسكرات شمال با حصات معينن عد حرشن بمقام مسو UNHCR بمتحبار سدت إيرتراويان كتبابع زتصنح تكاليو كراي نايزي معسكرات زي UNHCR يزخفلو ناي 4 معسكرات عامتاوي 9.6 مليون دولار UNHCR بمنقد ماكلاي منقس إثيوبيا ناب أرا أتاوي يقبرو أرا دما كراي نايت مريت نممحدار كل التقراي يركبو أرا كاب UNHCR لنفس وكف سدتنيا ورحوي 250 دولار مشارف يقبل نيرو نوتم سدتنيا تازهبهم جن أبو ورحي 8 بر طرحيو اتزترفه ناب كازنا كل التقراي أتاوي خون كاب زون ممحدار كل التقراي ورحوي كاب 4.5 كساب 6 مليون دولار أتاوي نيرو بزي كازي بسم إيرتراويان سدتنياتات كاب استفلاليا لقستي محبرات زمت بزح عينتاوي حاجزات حلفت أرا مس وكيلات UNHCRن سبب سلطان كل التقراي انت مشاطيروم نولقاو ربحهم يوعلو نيرو نهፃናትን تحت عدمن تباهيلو بيونيسيف زوهاب زنبره فولي دغف كيترفه بزي اسحقو جبኦም يهطرولو نيرو سمزي أرا مس حلفت العلواي كوميشن سدتنياتات حبرات هاجرات UNHCR لممشطار كفصمو صنحو كالእ بلشونا ናብ ሳልሳይ ሃገር ናይ ምስጋር ዕድላት ገንዘብና ኸፈሉን ብሰበይ ሰብካን بسم إيرتراويان نزي إيرتراويان ممتاوي نيرو بزي دما فايلو ما بأوروبا أستراليا كندا أمريكان زخده هيوتهم جن أبتن معسكرات زبالة إيرتراويان بغصر وحدات يكونوا إذا زي حقاوي مسجار دك أسبات هيمان ترافيكين هيوت دك أسب نزاسك حكا حدا قاتات كقال عزان عب جبنن مجها سبعو مسلين كنسو وتوم عبز جبن زستوافور والك أسبات يخونوا تكالات زي تبعهم إمبر عجب زبلو ما يرخبون من قصة إيرترا قبل علي إيرتراويان استفدسما جبنات نجري سبعونت بنات عقال كتارن جبنياتات نبيت فردي كغربونا بحبرات هاجرات زغربو تلاقا قام محتنتاون سماعي أي رخبة قدامي بوليتيكا وعلامة وديت فلسات عقمي مكل خال إيرترا مدغامن عيايو قلبت مزقاغني بقينو اتكالاين مسرتاون علامة وجن أبدأ نمنجست إيرترا زبده تقاوم حيلي تفتيفكا تحت هاجراو بوليتيكا وقصابيسكا وشتاو الشجر بمفتر إيرترا بزعباز تورر لو مريتا حتى خيت العل أفان معباس انت سليتون ناي سرعة لوتي بممصع بين كوميشن دوبز غيروا له كنت مفتاري نيرو بز علامازي نوتم كبها غورم زوصو منسيات فلما اما عسكر سدتنياتات تግራይ አኪቦም አንጻር መንግስቲ ኤርትራ ዕጥቂ ተቃውሞ ኸልዕሉ ብዙሕ ጎስጊሶም ጽዒሮምን እንተኾነ መንስያት ኤርትራ ካብ ሃገር ዘውጽኦም ጉዳይ ናብ ራምበር ፖለቲካዊ ምኽንያት ስለ ዘይነበረ ግዳይ ናይ ትሽርሕ ክኾኑ ኣይካሉ ኳዳ ኣብቲ ዝኸድዎ ሃገር ኣብ ማሕበረ ኮማት ብምጥርናፍ አንጻር ሃገሮም ዝቐንዐ ተጻብኦታት ኣብ ጎኒ ህዝቦም መንግስቶምን ኮይኖም ክምክቱ ተራዮም ዜጋታት ኤርትራ ንሃገሮም ዝኸፍልዎ 200 ግብሪ ናይ ምዕጋት ስጉምቲ ዝወፅእ ኸኣ ውጥን ፍልሰት ሒዝዎ ዝተበገሰ ዕላማ ዘይምስማሩ ዝደረኾ ናይ ጭንቀት ግብረ መልሲ ነይሩ ሓቂብ እዚ ዓብ ውዲት እዚ ኣብ ልዕሊ ሃገርናን መንስያትናን ዘውረዶ ማህሰይቲ ቀሊል ኣይኮነን ምስቲ ዝፈሰሶ ገዚፍ ማልን ዝተኻየደሉ ፃዕርን ብምዝማድ ግን ዕላምኡ ኣይወቃዕን ቁጠባዊ ፀገማቶም ንምፍታሕ ናብ ስደት ዘቕንዑ ዜጋታት ካብ ህዝቦምን መንግስቶምን ከይረሓቑ ኣብ ሃገራዊ መደባት ብንጥፈት ክዋስኡ ምርኣይ ድማ ንሃንደስቲ ፍልሰት ድኻሞም ፋይዳ ኣልቦ ምንባር ይወጊድሎም ብፍላይ ኣብዚ ዝሓለፈ 3 ዓመታት ኣብ ዝተሃቀነ ዕንደራ እዞም መንስያት ኣብ ጎኒ ህዝቦምን ሰራዊቶምን ደው ብምባል ዘይንቕንቕ ሃገራዊ መርገፂኦም ንተጻባእቲ ተስፋ ብዘቆርፅ መንገዲ ደጊሞም ምስካሮም እቲ ብዝተራቐቐ ውጥን ዓቕሚ ሰብ እዛ ሃገር ብሕልፊ ድማ ኣእምሮን ጉልበት መንስያት ንምፅንቃቕ ዝተሃቀነ ሽርሒ ምስ ኩሉ ዝተገብረሉ ምወላ ናይ ዕቕባ ሓለፋን ጽዑቕ መደናገሪ ፕሮፓጋንዳን ማይ ዓሚኹም ትራፉ ዘግሃደ እዩ ነይሩ ህዝቢ ኤርትራ ነዚ ዓብ ውዲት ዝሰጊሩ ብዓወት ክወፅእ ዝኸኣለ ብፖለቲካውን ስነ ኣእምራውን ብልፆት እዩ
بريخ بوليتيكاو نقحتن نوح ناي قالسي تمكرون زلوه حزب سلا زخونه بستفنولو قلع ورار بتين عمتا زغصله قلبي زينبرو ناي مسيطان زمتتاتن شرحتاتن ايتسنابدن ايتدناغرن ايتحللن بوديتن شحطانن هاغراو ربحو اب واغا عداغا زوتو حزبي كم زيكونه خا بغبرن بتدغاغامن امسكيرو حزب ኤርትራ بزنق زيبل صنعاتون بريخ نقحاتون نخلو تصابوتات مكيتو بعوت موصو ندليت سلامن فتحن حبنن ارآيان كخون كله نهندست عب وديت جن وردت يخينوا كمتي زوطنوا حزب ኤርትራ ايتصعدلومن بانصارو اب نوح مربراب اتي ملحقنا إلهم زامنلو مغابريا تمانانيهم موداتو بقطع حزب ኢትዮጵያ ካብ ስልጣኑ ተደርቢው ኮንደኾን ካብ ሳንዱቕ ሬሳ ንምትንስኡ ዝተሃቀነ ኾንቱ ዕንደራ ድማ ውጽኢቱ ህልቂትን ዕጥቂ ምፍታሕን ኮይኑ እዚ ተደጋጋሚ ስዕረትን ፍሽለትን ዝፈጠሮ ስነ አምራው ነውፂ ኣብዚ ሕጂ እዋን ናብ ጨርቂ ምድር ባይ እንተምርሓሎም እምባር ከገርም ኣይክእልን አንጻር መንግስቲ ተቃውሞ ምጓሃር ካብ ዘይተኻለ በቀጥታ ነቲ ህዝቢ ዕላማ ምግባር ተመሪጹ ሃገራዊ በዓላትን ምትእኻብን ኤርትራውያን ኣብ ወጻኢ ሃገራት ናይ ምዝራግ ዕብዳን ከዓ ካልእ ዘይኮነ ፍሽለት ዓብ ውዲት ዝፈጠሮ ናይ ቅብፀት ስጉምቲ እዚ مقصلتا نايت حزب ኤርትራ ዘበርዓኖ الب ዘይብሉ ተጻብኦታት ዝኾነ ናይ መወዳእታ ፈተነ ቅብፀት ብፍኑ መንገዲ ዝመፀ ይኮነ ቅድማ አዋርሕ ተአንጎት ተሸብሸብ ዝተባህለሉ ዓዲ ዘይምልስ ገበንን ስርቅን ዝፈጸሙ ኩብላልያ ጸርፍን ዘለፋን ፖለቲካው ተቃውሞ ዝመስሎም ተናበይቲ ማሕበራዊ ሚድያ ብትሕቲ ሃገራውነት ተቐንዘውቲ ንባዕሎም ዓዲ ርሒቆም ህዝቢ ዝዝልፉ ሒደት ሓርበኛታት ማዕዶ ካብዝን ካብትን ኣኻኺብካ ቁሩብ ቁራቦቱ ካቦ ኣስኒካ ዝበዝሑ ካብቶም ብስም ኤርትራውያን ወረቐት ዕቕባ ዝረኸቡ ቅድሚታ ሰሊፍካ ኤርትራ ልላዊት ሃገር ከም ዘይኮነ ዘምስል ባንዴራ ቀደም ጀንጂንካ ናይ መጓዓዝያ ወጻኢታቶም ሸፊንካ ዕግርግርን ምፍጣር ወሃ ዝበለ መደብ ተሓንፂጹ ዘድልሙ ወላ ፈሲስሉ ወደብቱም መወልቱም ብቆንዱ ዓበይቲ ትካላት ስለያ ምዕራብ እዮም መንግስታት ምዕራብ ከዓ ካብ ቁፅፅር ወጻኢ ብዘይኮነሉ ሜላ ነቲ ዝኽሰት እምባጋሮ ብዕሽሽታ ከእንግዳ ተሓቢርዎን እዩ ተሓለቕቲ ሰብኣውነትና ባህልቲ ኣነቓቓሕቲ ኣክቲቪስት ዝተዓስቡ ወጻእተኛታት ጋዜጠኛታትን ሚድያታትን ብግዶም ነዚ ግብረ ሽበራዊ ተግባራት ፖለቲካዊ ተቃውሞ ህዝቢ አንጻር መንግስቲ ኣምሲሎም ከጋውሕዎ ተነጊርዎም በዝረበሻ እዚ ክውቃዕ ዝተደልየ ዕላማ ንምግማቱ ኣይጸግምን ምስቲ 200 ግብሪ ንምዕጋዝ ተወስደ ስጉምቲ ዝመሳሰል እዩ ነቲ ባዕረርን ሓውን ዘይተኻለ ብኹልንትናዊ ጸቕጥን ቁጠባዊ ሸርሕታትን ኣብ እግሮም ዘይሰገደ ህዝቢ ኤርትራ ኣብ ወጻኢ ሃገር ዝተኣኻኸበሉ ሃገራዊ በዓላትን መድረኻትን ብምርባሽ ጸጥታዊ ምኽንያት ኣቕሪብካ ከም ዝእገድ ምግባር እዩ ፍሽለት ዓብ ውዲት ዘስዓቦ እንጽርጥሮትን ቅብፀትን ቦርድ ክፍሊ ጋዜጣ زي خبركم تخاطلت مدبنا እዚ ጽሑፍ እዚ ብተስ ኢንተርቴይንመንት ዝተዳለወ ኮይኑ ኣብ ትሕቲ ፍሽለት ዓብ ውዲት ዝፈጠሮ ዕብዳን ዝብል ንህሉ ኩነታት ኣመልኪቱ ዝወፀ ጽሑፍ እዩ ስለምክታልኩም ነመስግን ብሩኽ መዓልቲ